ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ቆራሪ ከበሳ ፍልፍል ሰለሙና፣ ታቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰላም ሰላም ክቡራት ተኸታተልትና 15G ፕሮዳክሽን፣ ከመይ ኣለኹም? ከመይ ቀኒኹም? ይቕሬታ ለንቅነ ነዊሕ ጠፊእናኩም። መደብና ከምቲ ልሙድ ኣብ ሳልስ ሳልስ እዩ ነይሩ። ሎሚ ግን ቁሩብ ዝንግዕ ኢልና ኣለና መስለኒ። እቲ ምኽንያት ድማ ኣዝዩ ቆራሪ ኮይኑ ዳርጋ ብዙሕ ሓበሻና ይወጽእ የለን። ዋላ ንሕና እውን ንቖርር ኣለና መስለኒ። እምበኣርከስ ሎማዓንቲ ክብሎ ዝደለኹ በቲ ዝሃብኩምና ርእይቶታት ጌጋታትና ክንቅበል ኢና። ከባቢ ሓያል ዝኸውን ጌጋ ተጋጊና ኣለና። ብዝያዳ ግን እተን ሰለስተ ጸቒጠ ክዛረበለን ደልየ ዘለኹ ሰለስተ እየን። እታ ቀዳመይቲ፣ ኣብ ኤርትራ እታ ዝበረኸት ቦታ ወይ ዓዲ ብደቀምሓረ ኣመሓላሊፍናዮ ነርና። እታ መልሲ ግን በቲ ዝሃብኩምና ርእይቶ ተደሪኽና ዋላ እውን ኣጻሪና ማለት እዩ፣ ዓዲ ቀይሕ እያ። ቀዳመይቲ ብደቀምሓረ ኣመሓላሊፍናያ ጌጋ ነይራ። እታ ዝበረኸት ኣብ ኤርትራ ግን ዓዲ ቀይሕ እያ። ካልኣይቲ፣ ናይ ደሴታት፣ ኤርትራ ኣስታት 250 ደሴታት ትውንን ብምባል ጌጋ መልእኽቲ ኣመሓላሊፍና ነርና። እቲ ዕላማ ስጋብ 250 ዝፈለጠ ንምውሃብ እዩ ነይሩ። ብዝያዳ ስለ ኣንሕና እውን ዘይተዛረብና ሜዳ ወፂና፣ ብሓፈሻ ከዓ ሜዳ ስለ ዝኾነ እቲ ሰብ ይሕዞ ስለ ዘሎ ጌጋ ርድኢት ከይሕዝ ሎማዓንቲ ክንእርመን ኢና። ዋላ እውን ሂብኩምና ነይርኩም ኣብ ኮመንት ማለት እዩ። ኣስታት 350 ክንውን ዝኸውን ደሴታት ትውንን ኤርትራ። እተን ብ250 ዘመሓላለፍናያ ጌጋ እያ ነይራ፣ ይቕሬታ ማለት እዩ። ሳልሰይቲ ናይ ምስላ፣ ኣብዚ ቅድሚ ሕጂ እዛ ኣቐድም ኣቢላ ተዘርጊሓ ዘላ ምስላ ብጌጋ ኣመሓላሊፍናያ ነይርና። ካብ ቅድም ዝጸንሐ ምስላታት ናይ ኣቦታትና ኣያታትና ክሳብ ዝኾነ ብጌጋ ከይመሓላለፍ ክንእርሞ ግድን እዩ። ዳርጋ ሓያሎ ሰባት ከማን ነጊርኩምና ብኮመንት ዋላ ብገለ ተገዲስኩም ብዝሃብኩምና ብልቢ ኢና ነመስግን። እታ ምስላ ብኸመይ ኣመሓላሊፍናያ መስልኩም? ንፉዕ ንፉዕ ወለደ ተቐለተ፣ ንፉዕ ሕማቕ ወለደ ተዘምተ ብምባል ኣመሓላሊፍናያ፣ ግን ጌጋ ነይራ። ኣብዚኣ ብመሰንጀር ሓደ ሓውና ሓያሎ ጽሒፍኩምና፣ ናይ ሓደ ሓውና ግን ክነቕርበልኩም ኣሪምና ማለት እዩ። ሕማቕ ንፉዕ ወለደ ተቐለተ፣ ንፉዕ ሕማቕ ወለደ ተዘምተ። እታ ምስላ ድማ እዚኣ እያ ማለት እዩ። ክቡራት ተኸታተልቲ፣ እዚ ትቡና ዘለኹም፣ ክንጋገ ከለና ዋላ ንዓና ኣርሙና፣ ብልቢ ኢና ነመስግን ስለቲ ሞራልኩም። ከምኡ እውን እዛ ቻነል 15G ፕሮዳክሽን ካብ ትወፅእ ሓያል ገይራ ኣላ። ነዊሕ ኣይኮነን ግን ቁሩብ ደሓን እያ። ብዓቕምና ዘዳለናዮ ገለ ገለ ደርፍታት ከምኡ እውን ኮሜዲታት ብዓቕምና ዝፈተናዮ ኣለኩም ኣብ ታሕቲ። ብጀካ እዚ ሓፈሻዊ ፍልጠት ናይ ኤርትራውያን ማለት እዩ። ኣብ ዝቕጽል እውን ኣሎ መደባት፣ ካልእ መደባት ኣሎ፣ ክንቅጽሎ ኢና። ሳብስክራይብ ተገዲስኩም ክትገብሩልና ብልቢ ንምሕጸን። ከምኡ እውን ሎማዓንቲ ቁሪ ኮይኑ ኣብ ገለ ቦታ ሰሪሕና መጺና ኣለና። የግዳ እቲ ሰብ ብቐሊሉ ክወጽእ ስለ ዘይከኣለ ቁሪ በርቲዕዎ ከምቲ ዝድለ ኣይረኸብናን። ኣብ ካልእ ቦታ ከድና ክንቅጽሎ ኢና፣ ክነምጸልኩም ኢና። እተን መደብ ሓሙሽተ እየን እተን ሕቶ። እተን ሕቶ ኣዝየን ቀለልቲ ብምዃነን ድማ ሓሙሽተን ዝደፈነን ጥራይ እዩ ክዕወት ማለት እዩ። ሕጂ እተን ሕቶ ኣቐዲመ ንዓኹም ክነግረኩም እየ። መልሲ እውን ኣብ መወዳእታ ባዕለይ ክነግረኩም እየ። ኣብኡ እውን ስለ ዝምልሰሎም ኣነ ክትሰምዕዎ ኢኹም። እተን ሕቶታት ሕጂ ነጊረ ግን ኣብ መወዳእታ ወይ ቅድሚ ዝኣገረ ስለ ዝመጸኩም ዘሎ እቲ ሕቶታት ፈቲንኩም ባዕልኹም ክትጸንሑ ማለት እዩ። እታ ቀዳመይቲ ሕቶ፣ ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ፈትኑ፣ ሳብስክራይብ ከኣ እናገበርኩም። ካልኣይቲ ሕቶይ፣ ኣብ ኤርትራ ኣብ ዓመት ክንደይ ወቕትታት ኣለዋ? መነ መን ከ ይበሃላ? ኣብ ኤርትራ ኣብ ዓመት ክንደይ ወቕትታት ኣለዋ? መነ መን ከ ይበሃላ? እዚኣ እውን ፈትንዋ፣ ሳብስክራይብ ከኣ ምስኣ። ሳልሰይቲ፣ ኤርትራ መሬታ እምበር ህዝባ ኣየድልየናን እዩ ዝበለ ገዛኢ ወይ ድማ ዲክታቶር መን ይበሃል? ሳልሰይቲ ሕቶ እያ። ራብዐይቲ፣ ኣብ ዞባ ጋሽ ባርካ ካብ ዝርከባ ኣርባዕተ ዓድታት ጥቐሱ። ጎጉል ብዘይ ምእታው ኢኹም ግን ክትምልስዋ። ኦኬ? ሓምሸይትን ናይ መወዳእታን። ኣስታት 340 ከምኡውን 400 ዝኾኑ ንጹሃት መንእሰያት ዜጋታትና ዝበልዐት ህልቂት ላምፔዱዛ መዓስ ዓመተ ምህረት ነይራ? እቲ ኣባና ዝወረደ ዘስካሕክሕ ፍጻመ፣ ብልክዕ እንተ ደኣ ዘይንርስዖ ኮይና፣ ዕለት፣ ወርሒ፣ ዓመተ ምህረት ክትጽሕፉ ይከኣል እዩ። ኣንሕና ኣቕሪብናዮ ዘለና ከም ሕቶ ግን ዓመተ ምህረት ጥራይ እያ። ክቡራት ተኸታተልትና፣ እተን ሕቶታት እዚአን ናብቲ መደብ ክነስግረኩም ኢና። ኣቐዲምኩም ግን ባዕልኹም ፈቲንኩም ጽንሑ። ኣብዚኣ ግን ሳብስክራይብ ከይገበርኩም ትሓልፉ ኣለኹም። ሳብስክራይብ ግን ተመለሱ። ሳብስክራይብ ዘይገበረ ኣይነሕልፎን ኢና። እምበኣርከስ ክቡራት ተኸታተልትና፣ እንድያሞ ናብታ መደብ። ሰላም። ሰላም። ከመይ ኣምስዮም? እግዚኣብሔር ይመስገን። ጽቡቕ፣ ከመይ ኣምስያሞ? እግዚኣብሔር ይመስገን። ጽቡቕ። መጀመርታ እዚ መደብ እዚ ብምኽንያት ሓድሽ ዓመት እዩ ተዳልዩ። ጽቡቕ። እተን ሕቶታት ሓሙሽተ እየን፣ ቀለልቲ እየን። ሓሙሽተ እንተ ደኣ መሊስካየን ሓንቲ ናይ ትግርኛ መጽሓፍ ክትስለም ኢኻ። ኦኬ፣ ክንሓተካ ፍቓደኛ ዲኻ? ኣዎ፣ ፍቓደኛ ዝሓወይ። ያ፣ ይቕሬታ፣ ረሲዐ ኣብ መጀመርታ ስምካ መን እዩ? ሽመይ ጎይትኦም ጴጥሮስ ይበሃል። ኦኬ፣ ጎትሽ ሓወይ፣ ኣነ ኸዓ ሓሜ ይበሃል። ኦኬ። እሞ ናብ ሕቶይ ክኣቱ። ጽቡቕ ሌላ። ፍቓደኛ ኢኻ? ፍቓደኛ። ጽቡቕ ሌላ፣ እሺ። ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ምድሪስ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? እውይ! 380። ኣይኮነትን። ሞነ ያላ፣ እንደ፣ ምረጥኮ። ቁም ነገር? ቁም ነገር። ኦኬ፣ 24 ሰዓት ይወስደላ። 24 ሰዓት ወስደላ። ያ። ደሓን ዶ? ደሓን። ከመይ ኣምሲኻ? ቤላ፣ ቤላ። ኩሉ ሰላም? ኩሉ ሰላም። ቤላ። እዚ መደብ እዚ ብምኽንያት ሓድሽ ዓመት ተዳልዩ፣ እተን ሕቶ ናይ ሎማዓንቲ ሓሙሽተ ሕቶታት እየን። ቀለልቲ እየን፣ ኣጆኻ። ሓሙሽተ እንተ መሊስካየን ሓንቲ መጽሓፍ ናይ ትግርኛ ክትስለም ኢኻ። ክንሓተካ ፍቓደኛ ዲኻ? ያ፣ ያ፣ ያ። ፍቓደኛ ኢኻ? ያ፣ ጽቡቕ ኣላ። እሞ ናብ ሕቶይ ክኣቱ። ኦኬ፣ ጠይቅ። ኦኬ፣ እሺ። ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ምድሪ ዘወር። ዝበሉ ይስምዑ። ትዘውር እያ ምድሪ፣ ኣይዘወርን ድያ? እስኪ ድገመለይ እታ ሕቶ። ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ኣርባዕተ። ምድሪ? ኣብ ገዛእ ጸሓይ ክትዘውርሲ ክንደይ ግዜ ይወስደላ? ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ምድሪ ትዘወር ድያ? ኣይዘወርን እያ? ኣይዘወርን እያ። ነዚ ደኣ እሞ ይበኣስን ፈረቓን። ዋ። ምድሪ ትዘውር እያ። ዋ። ኣጆኻ። ምድሪስ ኦሬዲ ትዘውር እያ። ሕጂ ኣብ ገዛእ ጸሓይሲ ንኽንደይ ዝኣክል ግዜ ትዘውር? ኣይ፣ ሶሪ፣ እዚኣ ኣይፈለጥኳን። ኣይትፈልጣን ኢኻ። ሕጂ ኣንተ ብገለ መሊኣትካ ነይራ፣ 24 ኢልካ ነይርካ። 24 ድማ ሰሙናት ወይ ኣዋርሕ ከይለ ከይትብለኒ ሓይተካ፣ 24 ግን ሰዓታት እዩ። ሰላም። ሰላም። ከመይ ኣምሲኻ? ኣምላኽ ይመስገን፣ ጽቡቕ። ከመይ ንስኻ? ቤላ፣ ቤላ፣ ዋላ ንሕና ጽቡቕ ኣምሲና። መጀመርታ መን እዩ ስምካ? ስምካ ተላሊና። ስመይ ማቴዎስ ዕቑባ ይበሃል። ኦኬ፣ ማቴዎስ ሓወይ፣ ጽቡቕ ሌላ። ኣነ ኸዓ ሓሚ ይበሃል። እዚ መደብ እዚ ብምኽንያት ሓድሽ ዓመት እዩ ተዳልዩ። ሓድሽ ዓመት ቀሪቡ ኣሎ። እተን ሕቶታት ሓሙሽተ እየን፣ ቀለልቲ እየን። ኦኬ። ሓሙሽተ እንተ ደኣ መሊስካየን ሓንቲ መጽሓፍ ክትስለም ኢኻ። ክንሓተካ ፍቓደኛ ዲኻ? እያ። ጸገም የለን ምሽ? እሞ ናብ ሕቶይ ክኣቱ። ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? እስከ ድገመለይ እታ ሕቶ። ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ምድሪ ኣብ ገዛእ ጸሓይ ንኽትዘውርሲ ክንደይ ግዜ ይወስደላ? ምድሪ ኣብ ገዛእ ጸሓይ ክትዘውር? ንኽትዘውር ክንደይ ግዜ ይወስደላ? እንዴ፣ ምድሪ ትዘውር እያ። ኣይዘወርን እያ ምድሪ? ትዘውር ድያ? ምድሪ ይዘወርን እያ። ኣይዘወርን እያ? ደሓን፣ ምድሪ ትዘውር እያ። ሕጂ ኣብ ገዛእ ጸሓይ ንኽትዘውር ክንደይ ግዜ ወስደላ? 24 ሰዓት። 24 ሰዓት። ብራቮ። መሊስካያ። ንማረኽ። ደሓን ዶ? ሰላም። ከመይ ኣምሲኹም? ደሓን ዶ? ቤላ፣ መጀመርታ ኣስማትኩም ተላሊና። ኦኬ፣ ኣነ ቃልኣብ ወልደየሱስ ይበሃል። ኦኬ። ሳሙኤል ይበሃል። ሳሙኤል፣ ያ። ሳሙኤል ቃልኣብ፣ ቤላ፣ ኣነ ኸዓ ሓሜ ይበሃል። ጽቡቕ። እዚ መደብ እዚ ብምኽንያት ሓድሽ ዓመት ተዳልዩ ጽቡቕ ሌላ ይግበረልና። እተን ሕቶ ሓሙሽተ እየን፣ ቀለልቲ እየን። ተሓጋጊዝኩም ትምልስወን። ሓሓንቲ ዕድል ይህበኩም። ኦኬ። ኦኬ። ናብ ሕቶይ ክኣቱ ክሓተኩም ፍቓደኛታት ዲኹም? ያ። ጸገም ዘሎ ይኮነን። ኦኬ፣ ኣኻ ክጅምር እየ። ኦኬ። ምድሪ ኣብ ገዛእ ጸሓይ ክትዘውር ክንደይ ግዜ ይወስደላ? ምድሪ? ኣብ ገዛእ ጸሓይ ንኽትዘውር ክንደይ ግዜ ይወስደላ? 24 ሰዓት። ብራቮ። ካልኣይቲ ሕቶይ፣ ኣብ ኤርትራ ኣብ ዓመት ክንደይ ወቕትታት ኣለዋ? መን መን ክበሃላ? ኣብ ኤርትራ ኣርባዕተ። መን መን ይበሃላ? ጽድያ፣ ክረምቲ፣ ሓጋይ፣ ቀውዒ። ብራቮ። ሓንቲ መሊስካ፣ ሓንቲ ተጋጊኻ። ካልኣይቲ ሕቶይ። ኦኬ። ኣብ ኤርትራ ኣብ ዓመት ክንደይ ወቕትታት ኣለዋ? መን መን ክበሃላ? ኣርባዕተ። መን መን ይበሃላ? ክረምቲ፣ ጽድያ፣ ሓጋይ፣ ቀውዒ። ብራቮ። ሓንቲ መሊስካ፣ ሓንቲ ተጋጊኻ ኣለኻ። ካልኣይቲ ሕቶይ። ኣብ ኤርትራ ኣብ ዓመት ክንደይ ወቕትታት ኣለዋ? መን መን ከ ይበሃላ? ወቕቲ፣ ኣርባዕተ ወቕቲ። መን መን ይበሃላ? ጽድያ፣ ጽድያ፣ ቀውዒ፣ ቀውዒ፣ ሓጋይ፣ ሓጋይ፣ ክረምቲ። ክረምቲ። ብራቮ። ካልኣይቲ ሕቶይ። ብመን ክጅምር ሕጂ? ደሓን፣ ናበይ ገጽካ ምጻእ ሕጂ? ብኣኻ ክጅምር፣ እሺ፣ ኦኬ። ኣብ ኤርትራ ኣብ ዓመት ክንደይ ወቕትታት ኣለዋ? መን መን ከ ይበሃላ? ሰለስተ። መስከረም። ክላንዶ በጃኻ ኢለካ ሱቕ በል። ክረምቲ፣ ሓጋይ፣ ቀውዒ። ቀውዒ። ኣርባዕተ እየን። መን መን? እተን ሰለስተ ጠቒስዋ ኣሎ፣ ጽድያ ተሪፋቶ ኣላ። ኦኬ፣ ሕጂ ብሓንሳብ እስከ ንገረኒ። ኦኬ። ክረምቲ፣ ክረምቲ፣ ቀውዒ፣ ቀውዒ፣ ሓጋይ፣ ሓጋይ፣ ጽድያ። ጽድያ። ንፉዓት። ሳልሰይቲ ሕቶይ። ኤርትራ መሬታ እምበር ህዝባ ኣየድልየናን እዩ ዝበለ ገዛኢ ወይ ድማ ዲክታቶር መን ይበሃል? ኤርትራሲ መሬታ እምበር ህዝባ ኣየድልየናን እያ። መንግስቱ ሃይለማርያም? ብራቮ። መሊስካ። ናብ ሳልሰይቲ ሕቶይ ክሰግር እየ። ኤርትራ መሬታ እምበር ህዝባ ኣየድልየናን እዩ ዝበለ ገዛኢ ወይ ከዓ ዲክታቶር መን ይበሃል? መንግስቱ ሃይለማርያም። መንግስቱ ሃይለማርያም፣ ብራቮ። ክልተ መሊስካ ሓንቲ ተጋጊኻ፣ ጽቡቕ ትኸይድ ኣለኻ። ሳልሰይቲ ሕቶይ። ኤርትራ መሬታ እምበር ህዝባ ኣየድልየናን እዩ ዝበለ ገዛኢ ወይ ድማ ዲክታቶር መን ይበሃል? መንግስቱ ሃይለማርያም። ብራቮ፣ ዋው። ቤላ ከይድካ። ሳልሰይቲ ሕቶይ። ኤርትራ መሬታ እምበር፣ ብመን እየ ክጅምር? ብኣኻ ምሽ? ናባራርኹ ደሓን። ኤርትራ መሬታ እምበር ህዝባ ኣየድልየናን እዩ ዝበለ ገዛኢ ወይ ድማ ዲክታቶር መን ይበሃል? እዛ ናይ ኢትዮጵያ መንግስቱ። መንግስቱ። መንግስቱ ሃይለማርያም። ብራቮ። ኣብ ዞባ ጋሽ ባርካ ካብ ዝርከባ ኣርባዕተ ዓድታት ጥቀሰለይ። ባረንቱ፣ እታ ኣቑርደት፣ ክልተ። ተሰነይ፣ ሰለስተ። እታ መሊኡ እንዳ ዘለኻ ደኣ። ተኾምቢያ? ኣርባዕተ። ኣብ ዞባ ጋሽ ባርካ ዝርከባ ኣርባዕተ ዓድታት ጥቀስ። ማሕጀር፣ ማሕጀር፣ ጉልጅ፣ ጉልጅ፣ ሃይኮታ፣ ሃይኮታ፣ ኣብ ጋሽ ባርካ፣ ዓሊግድር። መን? ዓሊግድር። ዓሊግድር። ጽቡቕ። ራብዐይቲ። ኣብ ዞባ ጋሽ ባርካ ካብ ዝርከባ ኣርባዕተ ዓድታት ጥቀስ። ባረንቱ። ባረንቱ፣ ኣቑርደት። ክልተ። ሻምቆ። ሰለስተ። ተሰነይ። ኣርባዕተ። ቤላ ከይድካ። ኣርባዕተ ሕቶታት ኣርባዕተ መሊስካ። ራብዐይቲ ሕቶ። ኣብ ዞባ ጋሽ ባርካ ካብ ዝርከባ ኣርባዕተ ዓድታት ጥቀስ። ኣቑርደት። ኣቑርደት። ጋሽ ባርካ ድያ ኣቑርደት? ኖ፣ ኖ፣ ኖ። ባረንቱ። ባረንቱ። ሻምብቆ። ሻምብቆ። ሙልቂ። ሙልቂ። ሃይኮታ። ሃይኮታ። ሓምሸይትን ናይ መወዳእታን። ጽቡቕ ትኸይድ ኣለኻ ጆሃር። ኣስታት 340 ከምኡውን 400 ዝኾኑ ንጹሃት ዜጋታትና ዝበልዐት ህልቂት ላምፔዱዛ መዓስ ዓመተ ምህረት ነይራ? 2013 ዕለት 3። 2013። ጽቡቕ መሊስካ። እታ ፀሓይ ኣብ ገዛ፣ መሬት ኣብ ገዛ ፀሓይ ትዞረሉ ጠፊኣትካ። ኣይ ሆፕ ኣብ ቀጻሊ ግን ትዕወት፣ ናይ ሎማዓንቲ ትዕወትና ኣይኮንካን። እታ ሕቶ ሓምሸይቲ። ኣስታት 344% ዝኾኑ ንጹሃን መንእሰያት ዜጋታት ዝበልዐት ህልቂት ላምፔዱዛ መዓስ ዓመተ ምህረት ነይራ? 2013። ብራቮ። ጽቡቕ መሊስካ። እታ ቀዳመይቲ ተጋጊኻ ኣለኻ። ምድሪ ኣብ ገዛ ፀሓይ ክዘውር ክንደይ ግዜ ይወስደላ? 24 ሰዓት። ሰዓት፣ እሳ ተጋጊኻ። ናይ ሎማዓንቲ ዕዉትና ኣይኮንካን። ስለ ተገዳስነትካ ግን ብልቢ ነመስግነካ። የቐንየልና። የቐንየልና። ሪታ ክቡራት ተኸታተልትና፣ ኣጋጣሚ ቦታ ቀይርና ኣለና። ናብ ሓምሸይቲ ሕቶይን ናይ መወዳእታን እየ ከይደ ነይረ። ሓምሸይቲ ሕቶይ ኣስተውዕለላ። ኦኬ። ሓንሳብ ኢኻ ክትምልስ ሕጂ። ኦኬ። ኣስታት 340 ከምኡውን 400 ዝኾኑ ንጹሃን መንእሰያት ዜጋታትና ዝበልዐት ህልቂት ላምፔዱዛ መዓስ ዓመተ ምህረት ነይራ? ዕለት 3 ወርሒ 10 ጥቅምቲ ማለት እዩ። ወርሒ 10 2013። ብራቮ። ሙሉእ መልሲ ረኺብካ ኣለኻ። ናይ ሓሙሽተን መልሲ። ክቡራት ተኸታተልትና፣ ናይ ሎማዓንቲ ዕዉትና፣ ብስም ማቴዎስ ጸዋ። ማቴዎስ ሓውና እታ መጽሓፍ እዚኣ ናይ ህይወት መምርሒ ፍቓድ ዮናስ ሃይለ ደራሲኣ። ናይ ሎማዓንቲ ዕዉትና ከምዚ ክትሪእዎ ዝጸናሕኩም እያ። እዚኣ እታ መጽሓፍ ናትካ እያ። እንኳዕ ሓጎሰካ። ዳንክሽን። በዚ ምኽንያት፣ እንኳዕ ሓጎሰካ እሞ። ሓጎስ ኩልና። ኦኬ፣ ሕጂ ነቲ መንእሰይ ብዝያዳ እቲ መንእሰይ እንዲከታተለካ፣ እቲ መንእሰይ ክርእየካ፣ ነቲ መንእሰይ ኣብ ንባብ ወይ ድማ ኣብ ዝኾነ ነገር፣ ብፍላይ ኣብ ንባብ ዘሎ ኣድህቦ ከመይ ክኸውን ኣለዎ? እንታይ ክትብሎ ትደሊ? ያ፣ መጀመርያ ነዚ ዕድል ዝሃብኩኒ ካብ ብልቢ የመስግነኩም። መንእሰይ ከዓኒ፣ ዝተምሃረ፣ ዘንበበ ይዕንብብ እዩ። ኩሉ ከዓኒ፣ ኣነ ኣንቢበ ኣይፈልጥን እየ። ካብዛ ሰዓት ግን እዚኣ ገይረ ክጅምር እየ። ኩሉ ሰብ ከዓኒ ከምዚ ከማይ፣ ንኸንብብ ተስፋ ይህብ። ብልቢ የቐንየልና ማቴዎስ ሓወይ፣ እንኳዕ ሓጎሰካ። ብሩኽ ምሸት። ክቡራት ተኸታተልትና፣ ናይ ሎማዓንቲ ዕዉትና ማቴዎስ ሓውና እዩ። ናብ ዝቕጽል መደብና እንዲ ሓምሸይቲ ናይ መወዳእታ። ካብ ርእሰይ ዶ ሓተኩም? ከም ኬፍ እስቲ። ኦኬ፣ ተሓጋጊዝኩም ትምልስዋ እዚኣ። ኦኬ። ሃገራዊ መዝሙር ኤርትራ ግጥሚ መን ጽሒፍዋ? ጂኒፈር ኣማምጫ። እዚኦም ተሓጋገዙ እዮም ዘለኹም። ኣታ፣ ኣታ፣ ጽናሕ ደኣ። ኣላ? ኣላ፣ ኣላ። ነዊሕ እንዴት ሰብ ሃገራዊ መዝሙር ኤርትራ። ግጥሚ ዜማ፣ ግጥሚ ዝሃባ እንዲ ሓቂ። ዜማ ሓበሻዊ ዝገጠማ። ረሲዐ ኣለኹ። የለኹን ኣነ ሰብ። ግን፣ ኣሌክሳንደር ኢሳቅ ይመስለኒ። ኢሳቅ ድዩ? ኣሌክሳንደር። ኣይኮነን፣ ጽናሕ። ክላስ ገረና በቃ ትሕለፈና። ሓበና። እሳ እንድያ ናይ መወዳእታ ሕቶ። ኣብ ዝቐርቡ ግዜ ደሓን ጓሉ ተጎዲኣቶ ነይራ በሃል። ኣይፈልጥን እየ ነገስ። ጽቡቕ ኣሎ እሱ ግን እንታ ስም ምምጻእ ኣብያቶ። ነዊሕ እቲ ግዜ ማለት ካብቲ ትምህርቲ ዓለም ምስ ተፈለኻ ካልእ ኣሎ። ዝኾነ ሕለፈና ድሓን። ኣይፈልጥን። እንተ ክንዛዘሞ። ካልእ ሕቶ ተቐይረና ተኾንካ ግን መቐጸልና። ደራፋይ ሞ ይገጥም እንደው። ሃበና፣ ሃበና ባዕልኻ። እታ መልሲ ሞ ንገረና፣ በቃ እንታይ ኢላ? እታ መልሲ ሰሎሞን ጸሃየ ይበሃል። ኣብኣ እኮ ኣብ ሰሎሞን ኣይበጻሕኩን ኣነ። ኣይበጻሕካን፣ ኢሳቕ ኢልካ። ካልእ ሕቶ ኣለና ወላ ድያ? ተወዲአን። እሺ። ቀይረልኩም ኢለኩም፣ ኮይሶም።